سلام كبرات تخاتلتي داسني اكسترا نحجي ابستدلو علتا وزيناتات سويزرلاند زنصقتهم ايرتراوያን ስደተኛታት ናብ ኤርትራ ክትመልስ መድላያ ሓደ ኤርትራዊ ስደተኛ ከራሒዙ ሰራሕተኛታት መዕቆብ ስደተኛታት እንግሊዝ መስንባዱ መንግስት ኢትዮጵያ ሰበስልጣን ስርዓት ደርገ ዝነበሩ ምሕረት ከገብር መድላዩ ጉዳይ ሱዳንን ኢትዮጵያን ዝምልከት ወጽ ሓድሽ ሓበሬታ ሓድሽ ካልኣይ ክታበት ኮሮና ኣብ ጥቅመ ክውዕል ከም ዝተወሰነን ካልእን ዝድህስስ ዜናታትን ትንተናታትን ሒዘልኩም መጽየለኹ ኣብዛ ቻናል ድማ ናይ ወትር ተኸታተልትን ምዃን ሳብስክራይብ ክትገብሩ ብኽብሪ ይዕድመኩም መንግስት ስዊዘርላንድ 33 ናይ ዕቁባ ሕቶኦም ዝተነጽገ ኤርትራውያን ስደተኛታት ናብ ኤርትራ ክመልሶም ከም ዝጽዕር ኣፍሊጡ እዚ ስጉምቲ እቲ ኣብ 2017 በቤት ፍርዲ ሃገር ናይ ዕቁባ ሕቶኦም ዝተነጽገ ስደተኛታት ናብ ሃገሮም እንተተመሊሶም ዘጋጥሞም ሕማቕ ነገር የለን ክብል ኣብ ዝወሰኖም ሙርኮስ ብምግባር ከም ዝተወስደ እቲ ትማለ ዝወፀ ዜና ይሕብር ይኹን እምበር ኤርትራ ብሓይሊ ዝተጠረዙ ሓተት ዕቁባ ስለዘይተቐበል እቶም ስደተኛታት ብድልየቶም ክመለሱ ጥራሕ ዘለዎም ኮይኑ መንግስት ስዊዘርላንድ ግና ኣምጥያ ስደተኛታት ምስ ኤርትራ የዘራረብ ምህላው እቲ ዝወጽ ሓበሬታ የረድ ካብ 2015 ጀሚሩ ዋሕዚ ኤርትራውያን ስደተኛታት ናብ ስዊዘርላንድ ኣዝዩ ከም ዝጎደለ ዝነገር ኮይኑ መንግስታውያን ጸብጸባት ስዊዘርላንድ ከም ዝሕብርዎ ኸኣ ኣብ 2015 ከባቢ 10000 ኤርትራውያን ዕቁባ ክሓቱ እንከለው ኣብ 2020 ድማ 1346 ጥራዮም ዕቁባ ሓቲቶም ዘለው ኣብ 2017 ውን ቤት ፍርዲ ሃገር ናይ ዕቁባ ሕቶኦም ዝተነጽገ ኣብ ሃገራዊ ኣገልግሎት ኤርትራ ዝተሳተፉ ስደተኛታት ናብ ሃገሮም እንተተመሊሶም ዘጋጥሞም ሕማቕ ነገር የለን ክብል ወሲኑ ምንባር ይዝከር ኣብ ጥሪ 2020 መንግስቲ ስዊዘርላንድ ኣብታ ሃገር ዕቁባ ዘለዎም ኤርትራውያን ስደተኛታት ትራቨል ዶኩሜንት ገይሮም ናብ ኢትዮጵያን ሱዳንን ንኸይጓዓዙ ዝኽልክል ሕጊ ኣጽዲቁ ምንባር ይዝከር እዚ ከምዚ ኢሉ እንከሎ ድማ ኣብ ዓዲ እንግሊዝ ኣብ ሓደ ጽቡቕ ኣተሓሕዛ ዘይብሉ ከምኡ ድማ ኣብ መዓልትን ተወሓደ ክልተ ዝሃድሙሉ ማዓስከር ስደተኛታት ሓደ ኣብ ቀረባ መዓልታት ናብታ ሃገር ዝኣተወ ኤርትራዊ ካራሒዙ ነቶም ኣብኡ ዝነበሩ ሰራሕተኛታት ከም ዘሰናበደ ተገሊጹ እቲ ወዲ 33 ዓመት ዝኾነ ኤርትራዊ ስደተኛ ካራሒዙ ከምኡ ምግበሪኡ ምኽንያት ብዕለ ዘይተገልጸ እኳ እንተኾነ እቲ ዘለዎ ማዓስከር ስደተኛታት ግና በብዙሓት ማዕከናት ዜናት ሃገር ሓደ ካብቶም ዝኸፍኡ ከምኡ ድማ ከትፈንጀር ዝቐረበት ቦምባ ተባሂሉ ከም ዝግለጽ ይዝፍለጥ ኣብቲ ኤርትራዊ ስደተኛ ካራሒዙ ሰራሕተኛታት ዘሰናበደሎ ግዜ ኸኣ ፖሊስ ናብቲ ቦታ ተጸዊዖም ብምምጻእ ነቲ ኤርትራዊ ስደተኛ ኣብ ትሕቲ ቀይዲ ክእትውዎ እንከለው ብዙሕ ከይጸንሑ ግና ቀልጢፎም መጠንቀቕታ ሂቦም ናጻ ለቒቖም ከም ዘለው ተገሊጹ ኣብ ዝሓለፈ ወርሒ 9 ነቲ ኣብ መንጎ ፈረንሳይን ብሪጣንያን ዘሎ ባሕሪ ሰጊሮም ብብዝሒ ስደተኛታት ናብቲ ሃገር ይኣትዉ ብምንባሮም እዚ ማዓስከር ስደተኛታት ሓደ ካብቶም ሓደሽ ስደተኛታት ክውሸብሉ ዝተዳለወ ኮይኑ ክሳብ ሕጂ ኸኣ ልዕሊ 400 ስደተኛ ተወሺብሉ ምህላው እታ ተሓዛ ክንቀፍ ይጸኒሑ ማዕከን ዜና ዘሳን ከም እትገልጹ ኸኣ ኣብዚ መዕቆብ ስደተኛታት ዝኾነ ሰብ ካብቲ ማዓስከር ክወጽእ ዘይፍቀድ ከም ድማ መወሸብ ክኸውን እንከሎ ክልተ ናይ ዓመጽ ክስ ዘለዎም ስደተኛታት ኣብኡ ከም ዝኣትዉ ብምግባሮም ኣብ ዝሓለፈ እዋን ብዙሕ ተቃውሞታት ኣስዒቡ ከም ዝነበረ ያገሊጻ እዚ ናጽነት ንደለ ኣለና ብዝብል ጭርሖታት ቅድሚ ሕጂ በቶም ስደተኛታት ሰላማዊ ሰልፊ ተገይሩሉ ዝነበረ መዕቆብ ስደተኛታት ኣመልኪቱ ሓደ በዓል መዚ ሂቡ ኣብ ዘሎ መግለጺ ካብቲ መዕቆብ ስደተኛታት ዝሃድም ዘበለ መስተታሕዘ እቲ ናይ ዕቁባ ሕቶኡ ክንጸግ ዝለዓለ ተኽእሎ ከም ዘለዎ ብምግላጽዩ ነቲ ኩነታት ብጥብቂ ይከታተልዎ ከም ዘለዎ ዝሓበረ ኣብ አዲስ አበባ ንኣስታ 30 ዓመታት ኣብ ውሽጢ ኤምባሲ ዓዲ ጣልያን ተዓቂቦም ዝነበሩ ክልተ ላዕለዎት ሰበስልጣን ስርዓት ደርጊ ኣብ ዝመጽእ መዓልታት ምሕረት ክግበረሎም ይኽእል ተባሂሉ እዞም ኮሎኔል ብርሃኑ ባይሄን ሌተናል ጀነራል አዲስ ተድላን ዝተባሃሉ ውልቀ ሰባት ድሕሪ ውድቀት ስርዓት ደርጊ በቲ ብኢሂ ወደግ ዝምራሕ ዝነበረ መንግስቲ ኢትዮጵያ ተደለይቲ ገበንኛታት ብምንባሮም ኣብ አዲስ አበባ ኣብ ዝርከብ ኤምባሲ ዓዲ ጣልያንዮም ን30 ዓመታት ተዓቂቦም ዝጸንሑ እዞም ሰራዊት ኢሂ ወደግ ንኣዲስ አበባ ቅድሚ መቆጻሩ ቅድሚ ሓደ መዓልቲ ኣብቲ ኤምባሲ ተዓቂቦም ካብ መንጎ ዝነበሩ 4 ላዕለዎት ሰበስልጣን ደርገ ዝኾኑ ብርሃኑ ባይሄ ሚኒስተር ወጻኢ ጉዳያት ነበር ሌተናል ጀነራል አዲስ ተድላ ድማ ኢታማጆር ሹም እቲ ናይ ደርጊ ስርዓት ዝነበሩ እዮም ነዚ ጉዳይ ኣመልኪቱ ሓላፊ ፕረስ ዓቃቢ ሕጊ ኢትዮጵያ ዝኾነ ኣወል ሱልጣን ኣብ ዝሃቦ ሓበሬታ እቶም ብመንግስቲ ኢሂ ወደግ ብሞት ተፈሪዶም ዝጸንሑ ሰበስልጣን ደርጊ እቲ ፍርዲ ናብ ናይ ሕልፈት ፍርዲ ክቕየር ብፕሬዝዳንት እቲ ሃገር ዘላ ሳህለ ወርቀ ዘውደ ጸዲቕ እዩ ሕጂ ንሶም ዘለዎ ኩነታት ንሕና ኣይንፈልጦን ኢና ግን ኤምባሲ ዓዲ ጣልያን ከምዚ ሓሞ ገሊጽልና ይፈልጥ እዩ በዚ ኸኣ እቲ ኤምባሲ እንተወጽእ ዝብል ሓሳብ ኣቕሪብልና ኣሎ እዞም ውልቀ ሰባት ፈጺሞሞ ዝተባህለ ገበን ብቕሬታ ዘውጽእ እኳ እንተዘይኮነ ነዚ ሓለፈ 30
30 ዓመታት ውሽጢ ኤምባሲ መንቀሳቀሶም ተገዲቡ ናጽነቶም ሲኢኖም የምጸኒሖም በመሰረት ሕቶ ዓቃቢ ሕጊ ኢትዮጵያ ፕሬዝዳንት ሳህለ ወርቀ ዘውደ እቲ ናይ ሞት መቕጻዕቲ ንሕልፈት ክቕየር ምስ ገበረት ዓቃቢ ሕጊ እቶም ናይ ደርጊ ሰበስልጣን ነበር ዝነበሩሉ ኩነታት ካብ በደሎም ክመሃሩ ስለ ዝገበሮም ክወጹ ዝኽእሉሉ ናይ ሕጊ ኩነታት ንምርኣይ ጻዕሪ ክገብር ከም ዝኾነን በዚ ኸኣ ሕድገት ተገይሩሎም በኣምክሮ ንኽወጹ ሶኒ ጉዳዮም ናብ ቤት ፍርዲ ክለኣኽ ከም ዝኾነ ይገሊጹ ከም ዝዝከር ሰራዊት ኢህወደግ አዲስ አበባ ንምእታው ሓደ ሰሙን ከተርፈን ከሎ ሽዑ ፕሬዝዳንት ኢትዮጵያ ዝነበረ መንግስቱ ኃይለ ማርያም ስልጣኑ ገዲፉ ናብ ዚምባብዌ ምስ ሃደመ ድሕሪ ሓደ ሰሙንዮም እዞም 4 ላዕለዎት ሰበስልጣን ደርጊ ኣብዚ ናይ ዓዲ ጣልያን ኤምባሲ ዕቑባ ዝሓተቱ ኣብቲ ኤምባሲ ኸኣ ድሕሪ መንግስቱ ንሓፂር ግዜ መሪሕነት ሒዙ ዝነበረ ሌተናል ጀነራል ተስፋዬ ገብረ ኺዳንን ምክትል ቀዳማይ ሚኒስተር ነበር ሃይሎ ይመችኑን ብዝተፈላለየ ምኽንያት ኣብኡ ህይወቶም ክስእኑን ከለዉ እቶም ዝተረፉ ክልተ ኸኣ ከሳብ ሕጂ ኣብቲ ኤምባሲዮም ተዓቒቦም ጸኒሖም ከም ዝዝከር ኢህወደግ ኣብ ስልጣን ምስ መጸ ንሰበስልጣን ስርዓት ደርጊ ፈጺሞሞ ብዝተባሃሉ ገበናት ድሕሪ ነዊሕ ዓመታት ዝወሰደ መስርሕ ፍርዲ መብዛሕትኦም ናይ ሞትን ሕልፈትን ፍርዲ ክብይኖሎም እንከሎ ገለ ድማ ን20 ዓመታት ተኣሲሮም ድሕሪ ምጽናሕ ምሕረት ተገይሩሎም ክወጽኦም ክኢሎም ዝነበሩ ኣብዚ ዝሓለፈ ቀረበ መዓልታት ኣብ መንጎ ሓይልታት ሱዳንን ሰራዊት ፌደራል ኢትዮጵያን ምልሻታቱን ኣብ ሓደ ጀበል አልጢር ዝበሃል ከባቢ ጎንፂ ዝተላዕለ ኮይኑ ከም ውጽኢት ኸኣ እቶም ኣብ ድብያ ዝኣተዉ ሱዳናውያን ወተሃደራት ህይወቶም ክስእኑን ከለዉ ከምኡ ድማ ክሳራ ናይ ንብረት ከጋጥሞም ይተረኣዩ ነይሩ ነዚ ተኸቲሉ ድሕሪ ዝተኻየደ ግጭት ከኣ ሕጂ መንግስቲ ሱዳን ብመንገዲ ሚኒስትሪ ምክልኻሉ ገይሩ ካብ መሬቱ ሓንቲ ኢንች እውን ትኾን ይሕሊፉ ከም ዘይህብ ኣብ ገዛእ መሬቱ ኸኣ ምንቅስቓስ ክሕረም ከም ዘይፃወር ድሕሪ ምግላጹ ኣብዚ እዋን ኣብቲ ዶብ ዘሎ ኩነታት ናብ ጥርዚ በፂሑ ከም ዘሎ ይግለጽ ኣሎ ነዚ ውጽኢት ኣብዚ እዋን እቶም ኣብ ዶባ ዝጸንሑ ካብ ትግራይ ዝተሰደዱ ተመዛበልቲ ናብቲ ብእምራ ኩባ ዝፍለጥ ንሱውን ብዝሒ ስደተኛታት ዘለውዎ ማዓስከር ክኸዱ ከም ዝተነግሩ ተገሊጹ እዚ ኸኣ ኣብ መንጎ ኢትዮጵያን ሱዳንን ኣብ ዶባ ዘሎ ኩነታት ኣሸቓሊ እንዳኾነ ይመጽእ ብምህላው ከምኡ ኸኣ ሱዳን ብዝሒ ዘለዎም ወተሃደራታ ናብቲ ዶባ ጸጊዓ ዘላ ብምዃና እዩ ብጀካዚ ድማ ሱዳን እቲ ኣብ ኢትዮጵያ ዘሎ ኩነታት ናብ ሃገራ ከይልሕምሞ ነቲ ዘላቶ መሰጋገሪ እዋን ዕንቅፋት ከይኮና ስግኣት ከም ዘለዋ ተገሊጹ እዚ ከምዚ ኢሉ እንከሎ ድማ ማዕከን ዜና ሮይተርስ ከም ዝሓበረቶ መንግስቲ ሱዳን ንኣምባሳደር ኢትዮጵያ ኣብ ካርቱም ጸዊዑ ብዛዕባ እቲ ኣብ ዶብ ዘጋጠመ ድብያ ዘለዎ ተቃውሞ ገሊጹሎ ከም ዘሎ ክትሕብር እንከላ ሓንቲ ኻሊእ አልመሻድ አልሱዳን እትበሃል ማዕከን ዜና ኸኣ በቀዳማይ ሚኒስተር አብ አሕመድ ዝምራሕ መንግስቲ ኢትዮጵያ በመንገዲ ምክትል ቀዳማይ ሚኒስተር ደመቀ መኮነን ገይሩ ንአምባሳደር ሱዳን አብ አዲስ አበባ ጀማል አልሼኽ ጸዊዑ በቲ ሰራዊት ሱዳን ዝወስዶ ዘሎ ስጉምቲ ዘለዎ ተቃውሞ ገሊጹ ከም ዘሎ ሓቢራ ትረከብ መንግስት አሜሪካ በሞዴርና ዝፈረየ ክታበት ከም ካልኣይ ክታበት ኮሮና ኮይኑ ኣብ ጥቕሚ ክውዕል ከም ዘጽደቐ ኣፍሊጡ እዚ በአሜሪካዊ ኩባንያ ዝማዕበለ ክታበት ኮሮና ብምሕዳር መግብን መድሃኒትን እቲ ሃገር ንምክልኻል ክውዕል ክጸድቕ እንከሎ ቅድሚ ሓደ ሰሙን ድሮ ብሰፊሕ ዝተዘርግሐ ክታበት ፋይዘርን ባዮቴክን እውን ኣጽዲቑ ምንባር ይፍለጥ አሜሪካ ኣብዚ እዋን 200 ሚልዮን ክታበት ሞዴርና ክትዕደግ ተሰማሚዓ ከም ዘላ ዝሕበር ኮይኑ ድሮ እውን 6 ሚልዮን ናብ አሜሪካ ከኣቱ ድልው ከም ዘሎ ተፈሊጡ ከም ዝፍለጥ አሜሪካ ኣብ ዓለም እቲ ዝበዝሐ ቁጽሪ መልከፍትን ሞትን ዘለዋ ኮይና ክሳብ ሕጂ ኸኣ ልዕሊ 313,000 ሰባት ብምኽንያት እቲ ቫይረስ ክሞቱ ከለዉ ካልኦት 17.5 ሚልዮን ሰባት ድማ በቲ ቫይረስ ተለኺፎም እዮም ዝርከቡ እዚ ሕጂ ኣብ ጥቕሚ ክውዕል ጸዲቑ ዘሎ በሞዴርና ዝፈረየ ክታበት 94 ሚእታዊት ውጽኢታዊ ዝበሃል ኮይኑ ፕሬዝደንት አሜሪካ ዶናልድ ትራምፕ ኸኣ እቲ ክታበት ኣብ ረብሓ ክውዕል ከም ዝጸደቐ ዝሕብር ወግዓዊ መግለጺ ከይተውሃበን ከሎ እንቋዕ ደስ በለኩም ሕጂ ክታበት ሞዴርና መጺኡ ኣሎ በቐጥታ ክጅምር ክብል ኣብ ትዊተር ጽሒፉ ዝመጽእ ሶኒ ነዚ ክታበት ክወስድ ተዳልዩ ዘሎ ዕውት ፕሬዝደንታዊ ምርጫ ዝኾነ ፕሬዝደንት ጆ ባይደን ብወገኑ ክታበት ሞዴርናን ፋይዘርን ፍቓድ ክረኽቡ ምኽኣሎም ኣብ ቅድሜና ብሩህ መዓልታት ከም ዘሎ ይዘረጋግጽ ይኹን እምበር ዝርግሐ ተለበዳ ንምቁፅጻር እንገብሮ ቃልሲ ኣየብቅዕን ክብል መግለጺ ሂቡ ንሕጂ ዝተዳለወ ዜናታት እዚ ነይሩ በካለ ክሳብ ንራኸብ ሰላም ንዓኹም